نآمن بسلاسي ونغني لسلاسي ونسجد لسلاسي በስመ አብ ወወልድ ወመንፈስ ቅዱስ አሃዱ አምላክ። ሰብ ካብ አፈ እግዚአብሔር ብዝወፅእ ኩሉ ቃል ዳእምበር ብንጌራ ጥራይ ኣይነብርን እዩ። እዚ ምግበ ምእመናን እዩ። ምግበ ምእመናን ብቤት ትምህርት ሰንበት ደብረ ብርሃን ቅድስት ስላሴ ዕዳጋ ሐሙስ አስመራ ተዳልዩ ኣብ ዲቢኬኤስ ቲቪ ዝቐርብ መንፈሳዊ መርሓ ግብሪ እዩ። ኣብዚ መርሓ ግብር ትምህርቲ ቅድስት ቤተ ክርስቲያን፣ ታሪኽ ቅድስት ቤተ ክርስቲያንን ቅዱሳንን፣ ትምህርቲ ሓዘል መንፈሳዊ ትረኻታትን ወግዕታትን ይመሓላለፍ። ሰናይ ምክትታል። ምዕራፍ 1 ሻድሻይ ክፋል። ቃል እታ ስቕ ባህሊት። አባ ጽጌ ድንግል አርምሞትኪ ማርያም ሓለፈ እምአንክሮ ኦ ማርያም ስቕታኺ ካብ ኣድናቖት ሓለፈ ኢሉ ከም ዝዘመረ ሕይወት ድንግል ማርያም ብኣዝዩ ዘደንቕ ስቕታ ዝተመልአ እዩ። ቅዱስ ገብርኤል መልአኽ መጺኡ ኣብ ዘብሰራን እቲ ኩሉ ምስጋናን መብርህን ኣብ ዘቕረበላን ጊዜ ሰብኣይ ስለ ዘይፈልጥ እዚ ከመይሉ ይኸውን? እንሆ ኣነ ባርያ እግዚኣብሔር ከም ቃልካ ይኹነለይ ካብ ዝብላ ክልተ ሙሉእ ሓሳባት ወፃኢ ብዙሕ ኣይተዛረበትን። ንጎይታ ኣብ ዝወለደትሉ ጊዜ ድማ ኣዲኡ ግና ነዚ ኩሉ ነገር ተስተውዕሎን ኣብ ልባውን ትዕቅቦን ነበረት ከም ዝተባህለ ንኽብሪ ወዳን ንዝማሬ ጓሶትን መላእኽትን ብልባ ካብ ምድናቕ ሓሊፋ ዝኾነ ቃል ኣይተዛረበትን። ወንጌለ ሉቃስ ምዕራፍ 2 ካብ ፍቕዲ 19 ክሳብ ፍቕዲ 51። ኣብ መርዓ ቃና ዘገሊላውን ወይን እምበር የብሎምን ኩሉ ዝብለኩም ግበሩ ካብ ዝብላ ክልተ ፍቱናት ቃላት ንላዕሊ ብዙሕ ቃላት ምዝራብ ኣየድልያን። ወዳ ብጭካነ ተገሪፉ ኣካላቱ ቆሲሉ መስቀል ተሰኪሙ ብምድያብ ኣኽሊል እሾኽ ደፊኡ ኣእዳው ተሸንኪሩ ኣብ ዝተሰቕለሉ ኣብቲ ናይ መከራ ዕለቱን እንተኾነ ኣዋልድ ኢየሩሳሌም እናኣወያ ክበኽያ ድንግል ማርያም ግን ድምፃ ንሰባት ካብ ምስማዕ ንላዕሊ የዕንትኺ ረቢሸናንየን እሞ ካባይ ምለስየን ብዘብላ ንብዓት ዝተመልኣ ኣዒንታ ንዝተሰቕለ ወዳ እናጠመተት ብእሳት ሓዘን ካብ ምቅጻል ሓሊፋ ድምፃ ኣየስምዕትን። መሃሌየ መሃሊ ምዕራፍ 6 ፍቕዲ 5። እዛ ናይ ህድኣት ወደብ ነዊሕ ዘረባ ዝተዛረበት ኣብ ቤት ኤልሳቤጥ ነይሩ። እዚ ዝተዛረበቶ ናይ ምስጋና ጸሎት ድማ ኣብ ቅድስት ቤተ ክርስቲያንና ዓብይ ቦታ ዝወሃቦ ናይ ዘወትር ጸሎት እዩ። ብሓቂ እዚ ኣደና ውላዳ ዝጸነሰት ድንግል ናብ ጽንሳ ዘቕረበቶ ምስጋናን ጸሎትን ከመይ ፍሉይ እዩ። ማፀና መቕደስ እግዚኣብሔር ዝኾነላ ናብ ቤተ መቕደስ ከይከደት ክትጽሊ ዝኽኣለት ድንግል ኣዒንታ ናብ ሰማያት ኣንቃዕሪራ ኣብ ሰማይ ትነብር ኣቦና ኣብ ክንዲ ምባል ንሳ ካልአይቲ ሰማይ ብምዃና ኣብ ውሽጠይ ትነብር ኢላ ናብ ዝጸነሰቶ ጎይታ ናይ ትጽሊ ኣደ ጸሎት ከመይ ዝበለ እዩ። ድንግል ኣድነነት ርእሳ መንገለ ከርሳ ከም ዝብል ቅድስቲ ድንግል ማርያም ምስጋናኣ ዘቕረበት ኣብ ውሽጢ ዳግማይ ሰማይ ዝኾነ ማህፀና ብትሰምዖ መላእኽቲ ንኣምላኾም ብዘቕረቦ ምስጋና እናተመሰጠት እዩ። ምስጋና ዝተመልአት እመብርሃን ቅድስቲ ድንግል ማርያም ጣዕሚ ድምፁ ክትርጎም ዘይከኣል ፍጹም ምስጋና ኣብ ውሽጢ ኸርሳ ትሰምዕ ነበረት። መጽሓፍቲ ከም ዝገልጽዎ ሓደ ሰብ ነቲ ካልኣዩ ወይ ብጻዩ ብሚዛን ጥበቡ ለኪዑ ክንድዚ ይኣክል ወይ ከምዚ ይመስል ኢሉ ክዛረበሉ ዘይክእል ሓጎስን ደስታን ይመልኣ ነበረ። ሰብ ብብዝሒ ምሕረት ናይቲ ጸጋ ዝህብ ኣምላኽ እጹብ ዝኾነ ትርጉም ናይዚ ምስጋና ብነፍሱ ቀሚሱ ኣብ ውሽጡ ይተርፍ ይብል ሐመረ ነፍስ ገጽ 165። ቅድስት ኤልሳቤጥ ኩነታት ኣብ ከርሳ ዝነበረ ጽንሲ ንኽትገልጽ እቲ ጽንሲ ኣብ ውሽጢ ኸርሰይ ብሓጎስ ተሰራሰረ ኢላ ዓዊላ ካብ ጨረሐት ድንግል ማርያም ብዛዕባ ኣብ ከርሳ ዝነበረ ኣምላኽ ከ እንታይ ትብል ትኸውን? ኦ ድንግል ንስኽኸ
እትጽንሲ ኣብ ከርሰይ ኢልኪ ትነግርና ገለ ነገር ዶ ይብልክን? ኣብ ውሽጥኺ ዝነበረ ጽንሲ ተራ ሕፃን ኣይኮነን። ኣብ ሰብነቱ መለኮት ብምልኣት ተዋሃሂድዎ እዩ። ንሱ ብምሉእ መለኮታዊ ሓይሉ ብስጋ ዝተገልጸ ኣምላኽ እዩ። መልእክቲ ቅዱስ ጳውሎስ ናብ ሰብ ቆላሲስ ምዕራፍ 2:9 እዚ ናይ መለኮት እሳት ኣብ ማህፀንኪ ምስ ሓደረ ልብሱ እሳት ቀሚሹ እሳት እዩ። ብኸመይ ዘየቃጸለኪ? ዙፋን ኪሩቤልከ ኣብ ከርስኺ በየናይ ወገን ተዘርግሐ? ብየማን ድዩ ወይስ ብጸጋም? ኤልሳቤጥ ጽንሲ እቲ ነቢይ ዓዊላ ካብ ተዛረበት ድንግል ማርያም ብዛዕባ ኣብ ማህፀና ዝሓደረ እሳተ መለኮት ብዙሕ ትብሎ ነይሩ። ንሳ ግና ነዚ ኩሉ ነገር ኣብ ልባ ተስተውዕሎን ትዕቅቦን ነበረት። ናብቲ ትሕዝቶ ትጸሎት ከይኣተና ድንግል ማርያም ነዚ ምስጋና ቅድሚ ምቕራባ ንዘጋጠመ ፍጻሜ ክንዝክር ግዲ ይኾነና። ናብ ቤት ኤልሳቤጥ ኣትያ ሰላም ምስ በለታ ንኤልሳቤጥ መንፈስ ቅዱስ መልኣ ማለት ምስጢር ገለጸላ። ብዓብይ ድምፂ እውን ዓዊላ ንስኺ ካብ ኣንስቲ ዝተባረኽኪ ኢኺ፣ ፍረ ኸርስኺ እውን ብሩኽ እዩ። ኣደ ጐይታይ ናባይ ክትመጽስ ኣነ መነ? እንሆ ድምፂ ሰላምታኺ ምስ ሰማዕኩ እቲ ጽንሲ ኣብ ከርሰይ ብሓጐስ ተሰራሰረ። ካብ እግዚኣብሔር ተላኢኾም ዝነገሩኺ ቃል ከም ዝኸውን እተኣምኒ ንስኺ ብጽእቲ ኢኺ በለት። ድንግል ማርያም ነዚ ብዛዕባኣ ብቐጥታ ዝተነግረ ምስጋና ምስ ሰምዐት እንታይ መልሲ ሃበት እንተይልና መልሱ ወለዓደ እዩ። ካብ ኣንስቲ ዝተባረኽኪ ኢኺ ምስ በለታ እዚ ምስጋና ብመልኣኹን ቀሪቡላ ከም ዝነበረ ኣይሓበረትን። ንድምፃ ሰሚዑ ብዛዕባ ዝዘለለ ጽንሲ ዝኾነ ርእይቶ ኣይሃበትን። ንኣኣ ዝተገብረ ኣቀባብላ ንዓና ነዞም ትዕቢተኛታት ቀሪቡ እንተዝኸውን ነይሩ ተመስጊና ኣይምጸገብናን፣ ተወዲስናውን ኣይምረወናን። ድንግል ማርያም ግን ብዛዕባ እዚ ነገር ዳርጋ ከም ዘይሰምዐት ኮነት። ኤልሳቤጥ ዘመዳ ዓዊላ መስጊናታ ምስ ወድአት ንሳ ግና ነፍሰይ ንእግዚኣብሔር ተዕብዮ በለት። ምምስጋንኪ ንፈጣሪ ካብ ምምስጋን ዘይዓገተኪ ኦ ድንግል ማርያም ትሕትናኺ ከመይ ዝበለዩ። ክብሪ ምርካብኪ ንእግዚኣብሔር ክብሪ ካብ ምሃብ ዘየረስዓኪ ኦ ድንግል ቅድስናኺ ከመዩ። ምስጋና ምስ በዝሓና ልዕል ንዘበለልና ፈጣሪ ንንዝንግዕ፣ ክብርና ክውስኽ ከሎ ካብ ዝተዋረድናሉ ልዕል ንዘበለልና ኣምላኽ ንንዝንግዕ። ኦ ድንግል ሕይወትኪ ድንቂ ተግሳጽ እዩ። ጸሎት እግዝእትነ ማርያም ነፍሰይ ንእግዚኣብሔር ተዕብዮ። ድንግል ማርያም ነፍሰይ ንእግዚኣብሔር ተዕብዮ መንፈሰይ ከዓ በኣምላኸይ በቲ መድሓኒየይ ባህ ይብላ በለት። እዚ ኣዘራርባኣ ንፈጣሪኣ ዘለዋ ኣኽብሮት ጥራይ ዘይኮነ ንሳ ዝበጽሓቶ ደረጃ ቅድስና ዘርኢ እዩ። መቸም ኩላትና እንተንሕተት ንእግዚኣብሔር የኽብሮ እየ ልዕል ልዕል የብሎ እየ ንብል ኢና። ግን ንእግዚኣብሔር ብምንታይና ነኽብሮ እንተተባሃለ ብምምስጋን፣ ብምስጋድ፣ ብዕልልታ፣ ብሸብሸቦ፣ ብጣቕዒት፣ ፍረ ከናፍርን መስዋዕቲ ምስጋናን ብምቕራብ፣ ብምምጽዋት፣ ቃሉ ብምስማዕን ብምንባብን ይኸውን። ወይ ድማ ዘወትር ስሙ ብምጽዋዕ ብምጽላይ ክኸውን ይኽእል። እዚ ግና ንእግዚኣብሔር ብልሳና፣ ብብርክና፣ ብእዝንናን፣ ብዓይንትናን፣ ብኣፍናን፣ ብኣእዳውናን፣ ብኣእጋርናን ነኽብሮ ኣለና ማለት እዩ። መጽሓፍ ቅዱስ ብኸምዚ ዓይነት መገዲ ንእግዚኣብሔር ክንኸብር ይእዝዘና እዩ። ብቓል ምስጋና ክስዋኣልካየ ኣብ ክንዲ ኣራሑ መስዋዕቲ ከናፍር ክነቐርብ ኢና። ኣብ ስፍራ ቅድስና ንእግዚኣብሔር ስገዱ፣ ሓድሽ ቅኔ ተቐነዩ፣ ብዕልልታን ሰናይ መዝሙር ዘምሩ። ንድኻ ምሕረት ዝገብር ንእግዚኣብሔር የለቅሕ። ከምዚ ዓይነት ኣክብሮተ እግዚአብሔር ብስጋና ንገብሮ ኣኽብሮት እዩ። ንሰብነትና ካብ ሓጢአት ምፍላይን ንእግዚአብሔር ደስ ዘብል ቅዱስ ህያው መስዋዕቲ ጌርካ ምቕራብ ድማ ንእግዚአብሔር ዘሐጉሶ ኣገልግሎት እዩ። ብዋጋ ኢኹም ዝተዓደግኩም ናይ ገዛእ ርእስኹም ኣይኮንኩምን፣ ስለዚ ብስጋኹም ንእግዚአብሔር ኣኽብርዎ ተባሂልና ተኣዚዝና ኢና። መልእክቲ ቅዱስ ጳውሎስ ናብ ሰብ ሮሜ ምዕራፍ 12:1 ቀዳማይ መልእኽቲ ቅዱስ ጳውሎስ ናብ ሰብ ቆሮንቶስ ምዕራፍ 6:19
ካብ ሓጢያት ርሒቕና ንእግዚአብሔር ብስጋና ምኽባርን ብቅድስና ምንባርን ናይ ኩልና መንፈሳዊ ዕላማን ምስ ረቂቃን ክፉኣት መናፍስቲ እንቃለሰሉን መገዲ እዩ። ነዚ ክፍጽሙ ዝኽኣሉን ንጽሐ ስጋ ገንዘቦም ገይሮም ብስጋኦም ብህይወት ቅድስና ዝተመላለሱ ሰባት ብምሉእ ልሳኖም ስጋይ ብህያው ኣምላኽ ባህ ይብሎ፣ ልበይ ብኡ ተኣመነ፣ ስጋይ ብኡ ባህ ይብሎ ኢሎም ስጋኦም ንእግዚአብሔር ከም ዘኽብር ክምስክሩ ይኽእሉ። መዝሙረ ዳዊት ምዕራፍ 84 ፍቕዲ 2፣ መዝሙረ ዳዊት ምዕራፍ 28 ፍቕዲ 7። ቅድስተ ቅዱሳን ድንግል ማርያም ግን ብስጋኣ ንእግዚአብሔር ካብ ምኽባር ሓሊፋ ናብ ንጽሐ ነፍስን ንጽሐ መንፈስን በጽሐያ። ስለዚ ነፍሰይ ንእግዚአብሔር ተዕብዮ፣ መንፈሰይ ከዓ ብኣምላኸይ ብመድሓንየይ ባህ ይብላ ኢላ ንኽትዛረብ ኪኢላያ። ንጽህና ነፍሲ ካብ ሓሳብ ሓጢያት ነፃ ምዃን ከምኡውን ብፍጹም ሓይልኻን ብፍጹም ነፍስኻን ንእግዚአብሔር ኣፍቅር ንዝተባህለ ትእዛዝ ምፍጻምን ማለት እዩ። ኦሪት ዘዳግም ምዕራፍ 6 ፍቕዲ 5። ድንግል ማርያም ብፍጹም ልባ ብፍጹም ሓይላ ብፍጹም ነፍሳ ንእግዚአብሔር ኣብ ምፍቃር ደረጃ ስለ ዝበጽሐት ነፍሰይ ንእግዚአብሔር ተዕብዮ ንኽትብል ትብዓት ሓይሊ ኣለዋ። ሓቂኡ ኣብዚ ደረጃ ቅድስና ዘይበጽሑ ሰባት ብፍሉጣት መዓልታት ነፍሶም ካብ ሓጢያት ይዕሪፎም ኣብ ዓሚቕ መንፈሳውነት ከኣትው እንከለዉ ንቑሩብ መዓልታት ብነፍሲ ንእግዚአብሔር ናይ ምኽባር ጣዕሚ የስተመቕርዮም። ገለ እዋን ጸሎት ክነብጽሕ ከለና ውሽጥና ዘይደልዮም ሓሳባት ሃንደበት ኣትዮም ንሕሊናና ይርብሹዮም። ካብ ሰይጣን እምበር ካብ ልብና ዘይኮኑ ንእግዚአብሔር ክሳዕ ምጽራፍ ዝበጽሑ ብጣዕሚ ኣጸየፍቲ ቃላትን ምስልታትን እናመጹ ንርበሽ። ቤተ ክርስቲያንና ሓደ ክርስቲያን ከምዚ ዓይነት ፈተና ክመጾ እንከሎ ነፍሰይ ንእግዚአብሔር ተዕብዮ ብዝብል ጸሎተ ማርያም ንሰይጣን ይሕፊሩ ጸሎቱ ንኽቕጽል ትእዝዝ። መጽሓፈ መነኮሳት ኣረጋዊ መንፈሳዊ። ነፍሲ ቅድስት ድንግል ማርያም ግን ኩሉ ጊዜ ንእግዚአብሔር ልዕል እናበለት ትነብር። ማር ቅዱስ ኤፍሬም ከምዚ ይብል፣ ኣብ ነፍሳን ልባን ንስኻ ህልው ዝኾንካ ድንግል ምስግንትያ፣ ወዲ ንጉሥ ኢኻ እሞ ንሳ ቤተ መንግሥትኻ እያ፣ ሊቀ ካህናት ኢኻ እሞ ንሳ ቅድስተ ቅዱሳንካያ። ቅዱስ ያዕቆብ ዘስሩግ ብነፍሳ ናይ መወዳእታ ማዕርግ ቅድስና ስለ ዝበጽሐት መጠን ዘይብሉ ጸጋ ኣብኣ ሓደረ ከም ዝብል ብሓቂ ቅድስቲ ድንግል ማርያም ዘይበጽሓቶ ማዕርግ ቅድስና የለን። ብንጽሐ ስጋ ዝርከብ ጽማዌ ማለት ውሽጣዊ ጸጥታ ዝረኸበት ስለ ዝኾነት ንምዝራብ ዝደንጎየት ንጻሬ መላእክት ገንዘባ ዝኾነ መላእኽቲ ድማ ዘዘራርብዋ ነበረት። ልባዌ እንተበልና ድማ ንቓሉ ኣብ መዝገብ ልባ ብምስትውዓል ዝሓዘት ኣብ ልባ ትዕቅቦ ነበረት ዝተባህለላ ልዕልቲ ናይ ተዘክሮያ። ጣዕመ ዝማሬ እንተበልና ድማ ድንግል ማርያም ነፍሳ ንእግዚአብሔር እተኽብር ስብሃተ እግዚአብሔር ብምፍቃራ ድማ ኣብ ከርሳ መላእክት መሃሌት ክቆሙ ዝተሓርየት መቕደስ ናይ እግዚአብሔር እያ። ብተወሳኺ እውን ድንግል ማርያም ኣብ ንጽሐ ነፍሲ ንዝርከቡ ማዕርጋት ኩሎም ገንዘባ ጌራቶም እያ። አንብእ ማለት ንብዓት እንተበልና ኦ ድንግል ኣብ ገጽ ፍቁር ወድኺ ዝወረደ መሪር ንብዓትኪ ኣዘክሪ እንብላ ሙሉእ ህይወታ ብፍቕሪ እግዚአብሔር ክትነብዕ ዝነበረት ንሓጢኣትና ክሓጽብ ዝኽእል ንብዓት ዘፍሰሰት ኣደያ። ናብ ራማ ካብ ዝበጽሐ ንብዓት ራሄል ንላዕሊ ሓይሊ ዘለዎ ንብዓት ሓዘን ዘፍሰሰት ድንግል ማርያም ንብዓታ ከም እስራኤል ነፃ የውፃእና እዩ ብምባል ኦ ድንግል ኣዘክሪ ኣንባኣ መሪረ እናበልና ብንብዓታ ንምሕፀን። ኩነኔ ማለት ምግታእ ርእስኻ እንተበልና ስጋኣ ንነፍሳ ዘግዝአት ቅድስት እያ። ፍቅር ማለት ፍቕሪ እንተበልና ድማ ሓጥእ ጻድቕ ከይበለት ንኹሉ እተፍቅር እያ። ንሳ ብፍቕሪ ዝመልአት እያ። ምኽንያቱ ጎይታ ፍቕሪ ኣብ ዘይብሉ ቦታ ስለ ዘይሓድር ከም ዝበለ ሊቅ ቅዱስ ያዕቆብ ዘስሩግ ድንግል ማርያም ክሳብ ንፍቕሪ ንምውላድ ዝተሓርየት ቅድስተ ቅዱሳን እያ። ብንጽሐ ልቦና ንመላእኽቲ ምንጻርን እንተልእኽኦም ምርዳእን እንተበልና ድማ ቅዱስ ገብርኤል መልኣኽ ደው ኢሉ ንዝተለኣኸሉ ምኽንያት ዘረዳኣ ንኣኣዶ ኣይኮነን። ተሰጥሞ ብርሃን እንተበልና ድማ ንሳ እመ ብርሃን እያ። ከዊነ እሳት
እሳት ምዃን ወይ ከዓ ነጽሮተ ስሉስ ቅዱስ ንእግዚአብሔር ምርአይ እንተበልና ኣብ ዘጽንዓ ወልድ ዝሓደረላ መንፈስ ቅዱስ ዝኸለላ ዝጋረዳ ካብ ሰለስተ ኣካላት ንወልድ ካብ ምንጻር ሓሊፋ ድማ በኣዳዋ ሓቂፋ ዝዕበየት ንሳዶ ኣይኮነትን? ቅድስቲ ድንግል ማርያም ዘይበጽሓቶ ማዕረግ ቅድስና ስለዘየለ ነፍሰይ ንእግዚአብሔር ተዕብዮ ዝብል ንመንነታ ዝገልጽ ጸሎት ክትጽሊ ግቡእን ልክዕን እዩ። መስትያት ምዝረስሕ ንጽቡቕ ኣኽፊኡ ንንጹህ ኣርሲሑ የርኢ። መስትያት ንጹህ እንተኾይኑ ግና ንሓደ መልክዕ ብጽባqiኡ ልክዕ የርእየና። በኣርኣያ እግዚአብሔር ዝተፈጥረ ሰብ ድማ ብሓጢአት ዝረስሐ መንነት እንተለዎ ንእግዚአብሔር ኣብ ሰብነቱ ከርኢ ወይ ከንጸባርቕ ኣይክእልን እዩ። የግዳስ ብምኽንያት ርስሓቱ ንጹህ ንዝኾነ እግዚአብሔር ኣብ ቅድሚ ሰባት ትሒቱ ንኽረአይ ምኽንያት ይኸውን። ስጋኡን ነፍሱን ንጹህ ምግባር ዝኸኣለ ሰብ ግን ከም ድንግል ማርያም ብነፍሱ ንእግዚአብሔር ልዕል ኣቢሉን ኣነጺሩን ከርኢ ይኽእል። ቅድስቲ ድንግል ማርያም ንእግዚአብሔር ተኽብር ቅድስቲ ነፍሲ ሒዛ ኣብዛ ሓጢአት ዝመልኣ ዝረስሐት ዓለም ምንባራ ጥራይ ሰማዕትነት እዩ። ኣባ ጽጌ ድንግል ኣብ ማእከል እሾኽ ዝተባህሉ ኣይሁድ ዝዓንበበት ዕንበባ ዝበላ ድንግል ማርያም ቅንዕና ሒዛ ግፍዒ ኣብ ዝተመልአት ዓለም ነቢራያ። ንእንስሳ ዝርህርህ ናይ ጻድቕ ነፍሲ ሒዛ ኣብ ማእከል ጨካናት ተቐሚጣ። መጽሓፈ ምሳሌ ምዕራፍ 12 ፍቕዲ 10። መጽሓፍ ቅዱስ ብዛዕባ ሎጥን ናብራ ሰዶምን ገሞራን ክገልጽ እንከሎ ጻድቕ ሎጥ ኣብ ማእከሎም ክነብር ከሎ እናረኣየን እናሰምዐን ዕለት ዕለት ብዓመፅ ግብሮም ንጻድቕ ነፍሱ የጨንቕ ነበረ ይብል። ካልኣይ መልእኽቲ ቅዱስ ጴጥሮስ ምዕራፍ 2 ፍቕዲ 8። ንጽህቲ ነፍስ ዘላታ ድንግል ማርያም ክፍኣት ኣብ ዝመልኣ ምድሪ ኣብ ዝነበረትሉ ዘመን ነፍሳ ክንደይ ተጨኒቓ ትኸውን። በዚዮም ድማ ኣቦታት ኣብ ባዕለ ዕረፍታ ንእግዚአብሔር የኽብሮ ዝበለት ነፍሳ ካብ ስጋኣ ምፍላያ መልኪቶም ከመስግኑን ከለው ለዛቲ ድንግል ሰረቀ ለዓሊሃ ብእለ ጸጋሁ ለኣብ ወኣጋእዛ እምእኩይ ውስተ ሰናይ። ኣብ ልዕሊዛ ድንግል ብዙሕ ጸጋ ኣብ ተገልጸ ካብ ክፉእ ናብ ሰናይ ኣሰጋገራ በሉ። ነአምን በስላሴ ወንገኒ ለስላሴ ወንሰግድ ለስላሴ